ትግራይ ንከላኸል። ንሰላም ንራህዋ ንዋደቕ ንምክት ንሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያት። ካብዚ ካብ ሚኒስትሪ ምክልኻል መሰናድኦ መደብ ዋልታ ዕዙን ዝኸበረን ሰላምታና ተቐበሉ። ዝኸበርኩምን ዝኸበርክንን ተዓዘብትና ከመይ ቀኒኹም? እምበኣርኮስ ሕጂ እውን ከምቲ ልሙድ ናይ ሎሚ መደባትና ሓደ ድሕሪ ሓደ ሰሪዕና ናባኹም ክነቕርቦ ኣብ መስመር ኣለና። ፈለማ ሰሪዕናዮ ዘለና ትሕዝቶ እምበኣርከስ ሰራዊት ሓበን ኣብ ሓዲድ መስመርናን ድርዕናን ኣብ ትሕቲ ዝብል ቴማ ንመበል 16 ግዜኡ ኣብ ከተማ ከረን ብዛዕባ ዝካየድ ዘሎ ስፖርታዊ ውድድራት ሓይልታት ምክልኻል ኤርትራ ዝምልከት ዝተዳለወ ትሕዝቶ እዩ። ልኡኻትና፣ ልኡኻት መደብ ዋልታ ነዚ ዝምልከት ትሕዝቶ ሒዞም መጺኦም ኣለዉ። ክሳዕ መወዳእታ ምክትታልኩም ንዕድም። ሰናይ ምክትታል። ክራማት ሎብ ዘበን፣ ኪንዮ ወቕቱ ኣብ ዝቐጸለሉ፣ ሰማይ ብደመናን ዝተግለለትን ኣብ ዝተኸድነሉ ወርሒ መስከረም፣ መበል 16 ስፖርታዊ ውድድር ሓይልታት ምክልኻል፣ ብደሃይ ተዓዘብትን ዕሉላት ደገፍትን ዋዕዊዑ፣ ኪንዮ ስታድዩም ከተማ ከረን የቃልሕ ኣሎ። ጎደናታት ከተማ ከረን ቱታን ማልያን ብዝለበሱ ተጻወትቲ፣ ኣሰልጠንቲ፣ ደያኑ፣ ኣካየድቲ፣ ሓካይም ስፖርት፣ ደገፍቲ፣ ኮታ ብቤተሰብ ስፖርት ተሰሊሙ ኣብ ውዕዉዕ ህሞት ይርከብ። ትካላት ንግዲ ኣጋይሽ ክቕበላ፣ ምሸት ይኹን ቀትሪ ኣአንገድትን ተኣንገድትን ተውዛሕዛሕ ክብሉ፣ ንምንቅስቓስ ህዝቢ ከተማ ከረን መሊሶም ኣድሚቖሞ ኣለዉ። ባንዴራን ኣርማን ስፖርት ኣብ ፈቐድኡ እንከንጸባርቕ፣ ሕብረ ብዙሕነት ህዝቢ ከረን ድማ ዝያዳ ደሚቑ ኣሎ። جيتك شايل غصن رضا وحنان. زيد يا شاردة تبسم ليا من زمان. جيتك شايل غصن رضا وحنان، غصن رضا وحنان. ضوى جبينك ما بخونك جار عشق. ኣብ ከክልተ ዓመት ብህዝቢ ከረንን ኣጋይሽን ተዓጂቡ ዝሰላሰል ውድድር ስፖርት ግንባራት በብግዜኡ ሓይልን ተፈታውነትን እናወሰኸ ስፖርተኛታት ይኹን ተዓዘብቲ ብሃንቀውታ ዝጽበይዎ ኮይኑ ኣሎ። ኣብ ኩላቶም ዓይነት ጸወታታት ኣብ ርእሲ እቲ ነፍሲ ወከፍ ጋንታ እተርእዮ ናይ ምዕዋት ባህጊ ዝደረኾ ምድላውን ልዑል ተወዳዳርነትን ስምዒት ተዓዘብቲ ተወሲኽዎ፣ ህልኽ ጋንታታትን ፉሕፉሕ ዝብል ውዑይ ዕላል ስፖርትን ዕለታዊ ተርእዮ እዩ። وأنا حسيت بالأمان. ወክመለት እሙረ ከረን ስፖርቲ፣ ናይ ስፖርቲ ዓድ ወፈታዊት ናይ ስፖርቲ፣ ስፖርቲ ሄኒ እግል ኩሉ ግሩምቱ፣ እግል ኩሉ ስፖርቲ ሐቆ ሀላ፣ ጥዕና ሀላ፣ ኼር ሀላ፣ ተማም ሀላ። ዳኢመን ለመንእሰይ ዲባ ናይ ስፖርቲ ሒለቱ ወደ ምን ገብእ፣ ወዛንግዓ ምን ገብእ፣ ዲብ ኩሉ ዲብ ኣካን ብዕድ ግሊጊስ ይቀድርኒ። ህዝቢ ከተማ ከረን ኣብ ስፖርት ዘለዎ ኣረኣእያ ኣብ ኩሉ ዓይነት ስፖርት እዩ። ሰብ ሕጂ ኣብዚ ዝመጽእ ኩዕሶ እግሪ ጥራሕ መስሎ፣ ዋላ ኣብቲ ቮሊቦል ይኹን ዋላ ኣብቲ ባስኬት ፍሉይ ዓይነት ፍቕሪ እዩ ዘለዎ እዚ ህዝቢ እዚ። ከረን ዳርጋ ደሴት ስፖርት ናይ ኤርትራ ተበልናያስ ምግናን ኣይኮነን ማለት እዩ። ህዝቢ ከረን ከኣ ፈታዊ ስፖርት እዩ ማለት፣ ኩሉ ስፖርት ከማን ኣብዚ እንተዝኸውን ኢኻ ትብል፣ በቲ ትሪኦ ነቲ ሰብ ማለት እዩ። ግድን ኩሉ ህዝብስ ተገዲሱ እዩ ዝርኢ፣ ዓቢኡ ንእሽትኡ ገለ ኩሉ ናትካ ደገፍ ይኸውን፣ ሞራል ይህበካ፣ ብኡ ንስኻ ኸኣ ደስ ኢልካ ትጻወት፣ ትተባባዕ። እቲ ቲፎዞኻ ኢልካ እውን ብዙሕ ትሰርሖ ነገራት ኣሎ፣ በዚ ኸኣ የድንቖ ህዝቢ ከረን ማለት እዩ። يا ستريدي وأنا غصن ريدا وسايقني الحنين. جيتك شايل غصن እታ ወትሩ ብስትራተጂካዊ ኣቀማምጣ ገዛእቲ ሓይልታት ዝቀዳደሙላ ዝነበሩ ከተማ፣ ሎሚ ድማ ብስፖርተኛታትን ፈተውቲ ስፖርትን እትበሃግ ማእከል ስፖርት ኮይና ኣላ። ስፖርት ምስ ደም ነበርታ ተጸንቢሩ እዩ። ሓይልታት ምክልኻል ኤርትራ ኣብ ከረን መጺኡ ክጻወት እንከሎ ብዙሕ ብዙሕ ጽልዋታት ኣለዎ። ሓደ ካብኡ ብቱሪዝም ወላ እንተ ደኣ ርኢናዮ፣ ከምዚ ሎሚ ንኣብነት ኣብዚ ጽማቕ እንድሕር ሰትየን ኣለዋ፣ ንጽባሒቱ ኣብ ካልእ ገዛ ይገብርኦ፣ ብዝተመቓርሐ ሱታፈ ከሳትፍዎ ይደልዩ። ነቲ ነባሪ ከረን ትካላት ብምሉኡ ኢቭን ጽቡቕ ምንቅስቓስ፣ ጽቡቕ ቀረብ የቕርብ። ብኹሉ ነገሩ ክትሪኦ እንከለኻ ኣብ ከረን ቲፎዞ ኣለዎም፣ ብዙሕ ቲፎዞ። ሕጂ ንኣብነት ንግሆ እዩ፣ ሰዓት 8 እዩ ዘሎ። ኩልና ከምዚ ንዓይ ዝረኸብካኒ ሕጂ ንኣብነት ቮሊቦል ክንርኢ ኢልና መጺእና ኣለና። ሕጂ ካብዚ ውዳእ ኣቢልና ከዓኒ ቀጥታ ንስታድዮም ክንከይድ ኢና ሰዓት 2 ስጋብ ሰዓት 6። እዚ ንዓና ብጣዕሚ ንህዝቢ ከረን ብጣዕሚ ኣዝዩ ጽቡቕ ነገር እዩ። ኩሉ ሰብ ነባሪ ይኹን ገለ ይኹን ስርሑ ትካላቱ ዓጽዩ ብምሉኡ ብውክልና ድዩ ገዲፉ ብሰራሕተኛ ገዲፉ ብምሉኡ ኣብ ጆኮ ኣትዩ ንሓይልታት ምክልኻል የተባብዕ። ብጣዕሚ ጽቡቕ ዝኾነ ሃዋህው ኣለዎ ምስ ካልኦት ዞባታት ክትሪኦ እንከለኻ። እቲ ስታድዩም መሊኡ ኢኻ ትሪኦ። ኩሉ ሰብ ዋኒኑ ገዲፉ ስርሑ ዓጽዩ ንዓኻ ክድግፍ ነቲ ጸወታ ክርኢ ክመጽእ ከሎ ብጣዕሚ ኣኽብሮት ዘለኒ ልዕሊኡ። ሳሉ ኢና ከኣ ኣብዚ ደረጃ እዚ በጺሕና። ምኽንያቱ ኣብ 2 ዓመት 2 ዓመት ዝካየድ ውድድር ነቲ ህዝቢ ኢና እናፍቖ እምበር ነቲ ውድድር ኣይኮነን እናፍቖ። እቲ ህዝቢ ግን ንኹሉ ዋኒኑ ገዲፉ ትካላት ዓጽዩ ኢኻ ትሪኦ። ኣብቲ ናይ ግዜ ጸወታታት እዚ ትካላት ተዓጽዩ ኢኻ ትሪኦ። ካልኣይ ምትብባዕ ኣለዎ፣ የተባብዐካ እዩ። ኣብቲ ዳሻኡ ክትመጽእ ከለኻ እቲ በዓል ትካል ኣብቲ ኩዕሾ ስለ ዝፈልጠካ ኩሉ ነገር ጋብዘካ፣ ኣጆኻ ብለካ፣ ተባብዐካ። ከምዚ ህዝቢ እዚ ንዒ ኣነ በቃ ኣብ ስፖርት ዘለዎ ኣረኣእያ ብጣዕሚ እየ ከመስግኖ ዝደሊ። ተትኸውን ዋላ ዓመት ዓመት ተትኸውን ኢኻ ትብል ነዚ ህዝቢ ክትርኢ። ዓቢ ተራ እዩ ዘለዎ ኣብ ከረን። ምዳና እቲ ህዝቢ ኩሉ ኣብ ገዛኻ መጺኡ ይድግፈካ፣ ካብ ገዛኻ ምሳኻ ተበጊሱ ንስታድየም ኣቱ ገለ ብጣዕሚ ምሻሉ ሓላፍነት ደሰክመካ ሰብ እዩ ኩሉ። ضوى جبينك ما بخونك جار عشق قلب السعيد وتتوهج في المشاعر ولا لنغيب سن من بعيد ولما شفتك يا قماري والهنا ولما جيتك يا ضعاري نديانا يا ستري. بالنسبة للكرن اللي سبورتي اللي استاديون لترئوه لهليكم أكان حوطت براق على إيلا لا أنا أولو منا كوميتي دي إلا كوميتي اندودينا እግልልና ስፖርት ናይ ከረን ግል ምዕባለ እንደቤና ምን ሸዓብ ከረን ሰላደ ኣትፋገርና። ሰላደ ኣትፋገርና ሰነ 93 ኣትፋገርና ወ96 እሊ ስታድዮን ኣስተብዴናሁ። ምን ሰላደ ምን ሸዓብ ከረን ብናይ ንግዲ ልሃላ ብናይ ስፖርት ልሃላ ኩሉ እንደ ኣፍገርና እሊ ስታድዮን ሸቄና። ሰበት እሊ ጋንታ ኣልሂላል ሄኒ እንቱም ኩለኩም ተእሙራ سنة 1961 تأسست ዲብ መዲነት ከረን። ምስል እሎም ህዬ ለልዒበት ከረ እስማዒሎ ተልዓለው ኤሪትርያ እንደ መሰለው ኢትዮጵያ ገይሰው ከዲብ ካርጅ ተልሀው። علاوة على ذلك ሸዓብ ከረን ስፖርቲ ፈቲ ወመሐበት ቡ ወዳኢመን ግል ስፖርቲ ግል ናይ ግትግበት ቡ ወዳኢመን ግል መንእሰይ ግል እክብ ለሐዜ ወዳኢመን ለመዲነት ከረን ካልኣይ እግል ኣስመራ ግትትወዳደር ግትትቀራረብ እንፈቲ። ወድሓንኩም ወሰን። ኣብ ምርኣያ ናቱ ሜዳታት ብብዝሒ ብዘይ ምህላው እዚ ከተማ እውን ኣብ ዝኾነ ኣንጎሎ ምስ ትሪኦ ኩሉ ነንሕዱ ክፃወት ፀኒሑ። ሕጂ ፎር ኤግዛምፕል ኣቐድም ኣቢሉ ዝተገብረ ውድድራት ከባቢ 15 ናይ ንኣሽቱ ብከባቢታት ዝምወላ ኣላ ማለት እዩ። ሕጂ እቲ ህዝቢ ብሕልፊ ናይ ምክልኻል ውድድር ክግበር ክመፅእ እንከሎ ፀሓይ ኣይብል፣ ማይ ኣይብል፣ ቁሪ ይብል፣ ማይ እንዳሃረመ እዩ ዝዕዘቦ ነዚ ዘሎ ውድድራት ናይ ሓይልታት ምክልኻል ማለት እዩ። ሕጂ ኩሉ ሻዕ በዚ ምኽንያት ከዓ ሓይልታት ሚኒስትሪ ምክልኻል ኩሉ ሻዕ እቲ ውድድር ኣብ ከተማ ከረን ዝመርፀሉ ምኽንያት ሓደ ካብኡ እቲ ህዝቢ እዩ ማለት እዩ። جيتك شايل غصن ريح. ኣብ ዝተረኽበት ቃጽዖ ምስ ኩዕሶ ጨርቂ ዝጓየዩ ቆልዑት ምርኣይ ንቡር ተወሲዱ፣ በቶም ብዝተወደበ መንገዲ ብቐጻሊ ዝስልጥኑ ህጻናት ደቃ ስፖርት ኣብ ነፍሲ ወከፍ ቤት ስፍራ ረኺቡ፣ መንእሰያት ተጻወትታ ድማ ኣብ ዝለዓሉ ሊጋትን ሃገራዊ ጋንታታትን ተዘርጊሖም ኣለዉ። ኣነ በቲ ትምህርተይ ዝሓስቦ ተመሪቐ ስራሕ እንዳስራሕኩ ምስ ጋንታ ሕውነት ክፃወት እየ ዝደሊ። ኣነ ጋንታ ደሴት ክፃወት እሓስብ። ይትክሻይል ወስን ሬዳ ወሳይግ ንልሓኒ። ህዝቢ ከተማ ከረን ኣብ ስፖርት ዘለዎ ጭውነትን ስምዒትን ንሓይሊ ስፖርት ዘፍእ ምዕቡል ክብርታት እዩ። ስታድዩም ከተማ ከረን ብደገፍቲ ማሚቑ ደሃዩ እንክህምም ፍናን ተጻወቲ ሰማይ ይዓርግ። ውድድር ሓይልታት ምክልኻል ነበርቲ ከረን ጻዕዳን ኪንዮ ጸወታ ኩዕሶ ዝኸደ ጥቡቕ ምትእስሳር ፈጢሮም ነዚ ናይ ሓባር ውራይ ብሓባር እዮም ዝስለፉሉ ዘለዉ። ኣብዚ ሃገርና እዚ እቲ ዝሓየለ ውድድር ናይ ሓይልታት ምክልኻል እዩ። ንምንታይ? ኩለን ኣሃዱታት ክንዕወት እየን በሃልቲ ስለ ዝኾና፣ ክዕወታ ስለ ዝመጻ፣ እቲ ውድድር ግን እዚኦም ደያኑ እዚ መጺኦም ዘለዉ መዓልታዊ ትምህርቲ እንዳመሃርካ፣ እንዳገሰጽካ፣ እቲ እርማት እንዳሃብካ፣ ስጋብ ሕጂ ወላ ሓንቲ ብደያኑ ከም ዝተበዲለ ትብል ጋንታ ቅሬታ ዘምጸት የለን። ፍሉይ ነገር ናቱ ዝዓበየ ኣብ ቲፎዞ እዩ። ኣብ ስፖርት ብጣዕሚ እዩ ተገዳስነት ዘሎ። ህዝቢ ከረን ማለት ኣነ ገሊጸ ዝውድኦ ኣይኮንኩን ማለት እቶም ዓበይቲ ኣሕዋትና ክገልጽዎ ሓይሽ። ኣነ ማለት ፍሉይ ስምዒት ዘለና ኣብዚ ክጻወት ኣነ፣ እቲ ናይ ኣስመራ ውድድር ከምዚ ተትኾነልና ኢና ንብል። ዋላ ናይ ኣስመራ ሕጂ ውድድር ኣሎ እንዶ፣ ዓመታዊ ዝካየድ ውድድር ኣሎ። ኣብዚ ግን እቲ ናይ ሓይልታት ምክልኻል ክካየድ ከሎ ብፍላይ እቲ ህዝቢ የማሙቐካ እዩ። ህዝቢ ከረን ብጣዕሚ ሓብሓቢ እዩ። ንስፖርት ዝኾነ ዓዲ እዩ። ኣብ ርእሲኡ ከምዚ ኣብ ገዛኻ ኮንካ ትጻወት ከም ዘለኻ እዩ ኩሉ ነገር ማለት እዩ። ደገ ወጺኻ ሞቲቬት ዝገብረካ ሰብ ኣሎ። ደገ ጸኒሕካ ኩሉ እቲ ናትካ ብግልጺ ማለት እዩ፣ ብሕብእ ዘይኮነ እቲ ናትካ ጎደሎን ጽቡቕን እንዳነገረ ንክትዓቢ ዝሕግዝ ኣዝዩ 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 ኣገዳሲ፣ ብፍላይ እዚ ናይ ከረን ዝካየድ ጸወታ ኣዝዩ ኣገዳሲ እዩ። እዚ ንዓና ብጣዕሚ ንህዝቢ ከረን ብጣዕሚ ኣዝዩ ጽቡቕ ነገር እዩ። ኢቭን እውን ነዞም ንኣሽቱ ቆልዑት ብዙሕ ነገር እዩ ዝምህረልና። ንዓና ጉራስሩት ኣለውና፣ ዘይተሳዓርነት ንኣብነት ካብዚ ሓይልታት ምክልኻል ካብዚ ሕጂ ሓድሽ ኣወዳድብኡ ዘሎ ብጣዕሚ ካብቲ ዝነበረ እንዳጸበቐ እንዳለዓለ ተመክሮ እንዳተቐሰመ ስለ ዝመጽእ ዘሎ ብጣዕሚ ጽቡቕ ጽቡቕ እዩ ንህዝቢ ከረን ብኹሉ ነገሩ፣ ብቱሪዝሙ በሎ ብዲስፕሊን ዘሎ ሕጂ ዝረኣናዮ ዲስፕሊን ናይ ሎሚ ዓመት ብጣዕሚ ጽቡቕ ኣብ ስፖርተኛታት፣ ስፖርታዊ ጭውነት ዘለዎ ሰባት ተሃሪሞም፣ ፌር ፕለይ ምዃኑ ነቶም ኣቑልዑት ንኣሽቱ ደቅና ብዙሕ ትምህርቲ እዩ ዝምህረልና። ብጣዕሚ ኢና ሕጉሳት ኣብ ከረን ብምክያዱ። ኣብ ዞባ ዘሎ ውዕውዕ መንፈስ፣ ድሌት ናይ ስፖርት፣ ትወኒ፣ ኩሉ ነገር ተዓዘብቲ ብብዝሒ ብምህላው ከዓ እቲ ስፖርት ዝያዳ መቐረት ይህቦ ማለት እዩ። وبعزفليكي، بعزفليكي الكمان، أرويني من بحر الغرام. ضوى جبينك ما بخونك يا رعشة قلب السعيد. ከተማ ከረን ማእከል ስፖርት ንኽትከውን ተመራጺት ዝገብራ እኹል ትሩፍ ትሕዝቶ ኣለዋ። ኣደ ፍሩታ፣ መፍረ ጥረታትን ኣሕምልትን፣ ሒላብ ጸባን ርግኦን፣ ጽሟቕን ከርከደን፣ ጥሪትን ኣእካልን፣ ኮታ ኩሉ ዘይሰኣና መሶብ እያ። ንወግዒ ዝምረጹ መናፈሻታትን ጀበና ቡንን፣ ለይቲ ይኹን መዓልቲ ብውዕዩ ዘይሰኣን ሕብስቲ፣ ኣርሕቡ ዘቐድም ሕያዋይ ፈታዊ ጋሻን ህዝባ፣ ገለ ካብቲ ንጋሻ ዝቐዱ ባህሪ እዩ። ከረን ኣብ ዓውዲ ስፖርት ብርሃን መጻኢ፣ ማሙቕ ቤትን ፈልፋሊት ስፖርተኛታትን ዝኾነት ኤርትራዊት ከተማ። ህዝቢ ከረን ምናልባት ብደረጃ ኤርትራ ፍሉጥ እዩ። ካብታ ዘላቶ ዝመቅል ህዝቢ እዩ። ሰብ ፈቱ፣ ጋሻ ፈታዊ እዩ ህዝቢ ከረን። ደሓር ብፍላይ ንሓይልታት ምክልኻል ብዙሕ ክረዲት እዩ ዝህቦ። ብዙሕ ከዓ የተባብዖ። ዘሎ ጌጋታት እውን በታ እሱ ዝፈልጣ መንገዲ ሓሳቡ የካፍል ማለት እዩ። ከረን ማለት ብኩሉ ነገር ሕሱር እዩ ማለት ንስፖርታዊ ድኸውን ቦታ እዩ ማለት ብጣዕሚ ጥዑም ቦታ እዩ። ኩሉ ነገር ሕሱር እዩ። ዝኾነ ሰብ ብቐሊሉ ክነብረሉ ዝኽእል ቦታ እዩ ማለት ከም ስፖርታዊ ኮይነ ኣነ ክሪኦ ከለኹ ብጣዕሚ ጥዑም ቦታ እዩ። እዋ ንሕና ካብ ኣስመራ ክንመጽእ ከለና ኣብ ከረን ብዙሕ ነገር ኢኻ ትርኢ። ምክንያቱ ሓደ እቲ ትሪኦ እቲ ህዝቢ ተቐባሊ ጋሻ ብምዃኑ እዩ እቲ ቀንዲ ክሳዩ። ካልእ ምስቲ ጻዕቂ ውድድራት እቲ ኣብ ሜዳ መጺኦም ዘተባብዑኻ፣ ክብርታት ዝህቡኻ እውን እቲ ዓቢ ጸጋ ናይዚ ህዝቢ እዚ ማለት እዩ። እቲ ዘሐጉሰካ ነገር ኩሉ ስምዒት ኣብ ከረን እዩ ዘሎ። ሕጂ ብኸምኡ ኢኻ እቲ ስፖርት ኣብ ከረን ዝካየድ እየ ዝብል ኣነ። ከረን ፍልይቲ ቦታ ንዓይ። ማለተይሲ ከምዚ ንስፖርት ኢልና መፂና፣ ኣብቲ ናይ ስፖርት ዕረፍትና ኸዓ ተኣኪብና ኩላትና ናይ ቡን መደብ ንስሓቕ፣ ንፃወት፣ ነዕልል። ብሓፈሻስ ከረንስ ናይ ምዝንጋዕ ቦታ እያ ንዓና፣ ካብ ስፖርት ወፃኢ ማለት እዩ። ካልእ እቲ መነባብሮ፣ ቀረባት ኣሎ ኣብዛ ዓዲ። እንታይ እቲ ቀረብ? ጽሟቕ ከም ድላይካ ትረኽበሉ፣ ፍርታ ከም ድላይካ ትረኽበሉ፣ ኩሉ ነገራት እቲ ስፖርተኛ ኣብ ትርፊ ግዜኡ ኣብ እንዳ ቡን እንዳሓለፈ፣ ኣብ እንዳ ቡን እንዳዘናግዐ ዘሕልፈሉ ነገራት፣ ንኩሉ ነቲ ስፖርተኛ ዝምችእ ቦታስ ሃዋህው ኣለዎ ኣብዚ ከረን እዚ። ስለዚ በዚ መንገዲ ከዓ እታ ዓዲ፣ እዛ ከተማ ከረን ተመራፂት ክትከውን ወይ ኣድላይነት ከም ዘለዎ ኣነ ዝጠቕሶ ማለት እዩ። طوى جبينك ما بخونك يا رعشة قلب السعيد، وتتوهج في المشاعر ولا المغيب سن من بعيد، ولما شفتك يا قماري والهنا، ولما جيتك يا ضعاري نديانا، يا ستريدي وانا باكي ووحيد. ምስ ጫውጫውታ ኣዕዋፍ ናብ ዕዮ ዝሸብብ ህርኩት ህዝቢ ዝሓቖፈት፣ ዘመናውን ጥንታውን ኣባይቲ ብምልፋን ክልተ ዘመን ዘራኸበት፣ ብቋንቋታት ዝሃብተመትን ብውሁድ ሕብረ ብሄር ዘጌጸትን፣ ናብ ኩሉ መኣዝናታ ጨናፍር ጽርግያታት ዝዘርግሐት፣ ንነበርታ በጻሕታን ኣብ ልሙዕ ኣግራብ ጎደናታት እተጽልል ቆላዊት ከተማ ከረን፣ ኣብ ስፖርት እውን ናይ ነዊሕ ዓመታት ውሩቕ ዛንታ ኣለዋ። እነሆ ኣብዚ እዋን ድማ ኣብ ከክልተ ዓመት ንስፖርተኛታት ሓይልታት ምክልኻል ብኽብሪ ተቐቢላ ብኽብሪ ተፋኑ ኣላ። ሎሚ ውድድር ስፖርት ሓይልታት ምክልኻል ኤርትራ እንክለዓል ከተማ ከረን ከይተጠቕሰት ኣይትተርፍን። እቲ ወትሩ ስለ ራህዋን ውሕስነትን ህዝቡ ህይወቱ ዝብጁ ሰራዊት፣ ምስቲ ንሰራዊቱ ዝሕብሕብን ብሰራዊቱ ዝሕበንን ህዝቢ ዝራኸቡላን ብስፖርታዊ ቋንቋ ዝዝምሩላን ከተማ ከረን። ولما شفتك يا قماري والهنا، ولما جيتك يا ضعاري نديانا، يا ستريدي وانا باكي ووحيد. جيتك شايل غصن ريدة وسايقني الحنين. ብዙሓት ጋንታታት ከም ዝነበራ ቅድሚ ናጽነት፣ ከምኡ እውን ገለገለ ኣለዉ ዓበይቲ ኣሕዋትና ቅድሚ ናጽነት ዝተጻወቱ፣ ድሕሪ ናጽነት ተመሊሶም ዝመጹ መዓት ኣቆልዑት እውን ዝሕግዙልና ኣብዚ ነዞም ደቅና ብዙሕ መጻኢ ዝነበሮ እዩ ነይሩ። ከምቲ ዝድለ ክኸይድ ኣይከኣለን፣ ግን እቲ ስምዒት ናይቲ ህዝቢ ግን ኣብ ቦትኡ ከም ዘሎ ዘርኢ ርኡይ ኣብነት ኣለና። እዚ ንከታተሎ ዘለና ደጋፊ ስፖርት ናይ ከተማ ከረን ብጣዕሚ ዝሕጉስ እዩ፣ ደስ ዝብለካ። ብዙሕ ብዙሕ ነገር ኢኻ ትቐስም። ንዓና እውን ከም ዞባና ብፍላይ ብዙሕ ነገር ኢንካም ንገብረሉ ነገር ኣሎ። ኣብነት ከም ዘዕልለካ ጸናሕኩ ብቱሪዝም እንድሕር ርኢናዮ፣ ብዲስፕሊን፣ እቲ ዲስፕሊን ነቶም ኣቆልዑት መበገሲ ስለ ዝኾኖም፣ ጽባሕ ንግሆ እውን ተካእቲ ናይዞም ኣብዚ ዝጻወቱ ዘለዉ ካብዚ ዓድና ክፈርዩ ምዃኖም ብዙሕ ብዙሕ ጽቡቕ ነገርሲ ኣለዎ። ከም ነበርቲ ከረን ክንሪኦ እንከለና ብጣዕሚ ኢና ንጽበዮ። ዓመት ዓመት ዘይኮነልና ኢልና፣ ግዜ ሓጺርና ኢልና ብዙሕ ብዙሕ ነማርሮ፣ ካብቲ ክቱር ነቲ ስፖርት ንፈትዎ ማለት እዩ። ውዕውዕ መንፈስን ኣዝዩ ናይ ስፖርት ድሌት ዘለዎ ህዝቢ እዩ። ኣብቲ ማሕበራዊ ህይወቱ እውን ብጣዕሚ ኣዝዩ ንስፖርት ዝኸውን ምቹእ ቦታን ክሊማን እዩ። እነሆ እምበኣር መበል 16 ውድድር ስፖርት ሓይልታት ምክልኻል ብሕውነትን ቅዱስ ተወዳዳርነትን ብሰላምን ርግኣትን ብቓልስን ዓወትን ብህዝብን ሰራዊትን ተሰንዩ ይካየድ ኣሎ። ብዛዕባ እዚ ናይ ዝተኻየደ ጸወታታት እንድሕር ደኣ ክንብል ኮይና፣ ኣዝዩ ሰሓቢ እዩ ነይሩ። ካብቲ ዝሓሰብናዮ ንላዕሊ ማለት እዩ። ካብቲ ዝሓሰብናዮ ዝመደብናዮ ንላዕሊ እንዳበለጸ እንዳበለጸ እዩ ዝኸይድ ዘሎ። ኢንሻላህ ኣብ ኔክስት ዓመት ድማ ካብዚ ንላዕሊ ክኾነልና። ሕጂ ናይዚ ህዝቢ ኣነ ንኣንተ ገሊጸ ይውድኦን እየ። ቴንኪዩ ጥራይ ዝብሎ። ብኹሉ ነገሩ ብቱሪዝሙ በሎ ብዲስፕሊን ዘሎ ሕጂ ዝረኣናዮ ዲስፕሊን ናይ ሎሚ ዓመት ብጣዕሚ ጽቡቕ ኣብ ስፖርተኛታት፣ ስፖርታዊ ጭውነት ዘለዎ ሰባት ተሃሪሞም፣ ፌር ፕለይ ምዃኑ ነቶም ኣቑልዑት ንኣሽቱ ደቅና ብዙሕ ትምህርቲ እዩ ዝምህረልና። ብጣዕሚ ኢና ሕጉሳት ኣብ ከረን ብምክያዱ። تبسم ليا من زمان. جيتك شايل غصن رضا وحنان، غصن رضا وحنان. መደብና ገና ቀጻሊ እዩ ዘሎ፣ ዝኸበርኩም ተዓዘብትና። ካብዚ ቀጺልና እምበኣርከስ፣ ሳልሳይን መወዳእታን ክፋል ምዃኑ እዩ። ቅያ እታ ቦጦሎኒ ኣብ ትሕቲ ዝብል ኣርእስቲ ብተኸታታሊ ክነቕርበልኩም ዝቐለና መደብ ይኸውን። ምክትታልኩም ብኽብሪ ንዕድም። ኣብታ ካልኣይቲ መዓልቲ ሕጂ ናይ ነፈርቲ ውግእ ዝጸዓቖ እዩ ነይሩ። እቲ ኣጋር ሰራዊት በቲ ቅድሚኡ ዝጋጠሞ ስዕረት በርጊጉ ፈቐዳ ኮቦ ፋሕ ኢሉ እዩ ነይሩ፣ ዝሃደመ ማለት እዩ። ዋላ እውን ብሞራል ዝዋጋእ ሰራዊት እውን ኣይነበረን ሽዑ። ተገዲዱ መጽእ ኳሕኳሕ ምስ ኣበልካሉ ከኣ ፋሕ ኢሉ ዝጠፍእ እዩ ነይሩ። ሽዑ ግን ጽዑቕ ናይ ነፈርቲ ደብዳብ መጽዩ። እዘን ሄሊኮፕተር ጠጠው እየን ዝብላ፣ ልክዕ ደው ኢለን እየን ታሽሙ ዝገብራ ማለት እዩ። ተቃውሞ ከኣ ስለ ዘይነበረ ጸረ ነፈርቲ ብጣዕሚ ጽዑቕ ዝኾነ ናይ ነፈርቲ ውግእ ውዒሉና። እቲ ንብረት ወጋሕታ ሰዓት 6 ተታሒዙ ምስ ተወደአ፣ በዓል ጉሎብ፣ በዓል ሪጎለ፣ በዓል ጨጓርታ ኣባኮ፣ ሰዓት 11 ከባቢ እዩ ወፂኡ። ንሕና ኣብቲ ድሕሪት ኮይናስ ንድሕሪት ናብ ውግእ ንርኢ ነይርና። ኣብ ካብ ሰዓት 11 ምስ ተወደአ ውግእ፣ ሕጂ ስጋዕ ዓሞልቶ ይተሓለብ ዘሎ ሓራ ወፂኡ። ደንደን ግን ከም ዘለዎ እዩ ዘሎ። ምናልባት በዓል ደንደን ቀደም በዓል ቀሺ ብር ስለ ዝነበሩ፣ ኣብ ሽዑ ኣዘዝቲ ጋንታ ኮይኖም እዮም ዝዋግኡ ነይሮም። እሳቶም እዮም ቦጦሎኒ ሓደ እያ እውን ኣጥቂዓቶ። እቲ መጥቃዕቲ ሕጂ ካብ ሩባ ንየማን ዘሎ ንበዓል ደንደንሲ ናይ እንዳ ሓደ ስለ ዘጥቅዕዎ፣ ቀሺ ብር ስለ ዘሎ ባዕሉ ክገልጽ ይኽእል እዩ። ሓንቲ ከይገለጽኳ ክሓልፍ ዘይደሊ ግን፣ ቅድሚ እቲ መጥቃዕቲ፣ እቲ ምብጋስ ናይ 0 ሰዓት፣ ሰዓት 1 እዩ ነይሩ ካብ ድፋዕ። ሳሙኤል ዝሓዛ ጋንታ ምሩጻት ሰባት ካብ ሃንደሳን ካብ ስለያን በታ መስተኮይት ቦታ ብምብራቕ ደንደን ሓሊፎም ኣብ ሩባ ሓዳይ ምስ ወረዱ ወጋሕታ መጺኣ ማይ ትዕድል ቦጥ ስለ ዝነበረት ንዓ ፈንጂ ቀቢሮም ኢታሕለብብ ሒዞማ ክሓድሩ ተነጊሩ። እዚ ኸ ናይ ሸነኽ ኢትሓልበብ ዘሎ፣ ካብኡ ውርድ ኢለን ግን ነቲ ሩባ ሒዘንኦ ክትኩሳ ውዒለን ምንቅስቃስ ሰብ ከሊአንኦ ውዒለን። ሕጂ ተዋሂድካ እዩ ዝስራሕ ነይሩ ነቲ መገዲ። ዋላ ሽዑ እቲ ኲናት ዝነበረሉ ጻዕጺዑ ኣብ ውሽጢ ምስ ነበረ ኣእቲና ውሽጢ ብታሕቲ ውሪድናዮም። ምክንያቱ ኣሃዱታትና ውግኣት ከውጽኣ ድየን ገለ ከውጽኣ ድዩ ኣምሓራ ከኣ ኣሎ ብላዕሊ። ንሱ ከኣ እንታይ ይኸውን ኣሎ? ክወርድ ኣሎ። ድፋዕ ተታሒዝዎ እዩ። ድሕሪት ዘሎ ተታሒዙ እዩ። ሞራል ቆጺኡ እንደገና ፈሰስ ክብል እዩ ኩሉ ታሕቲ ገጹ። ኣብኡ ክህሉ ስለ ዝኽእል ወሪድኩም ከኣ ጽንሑ ኢልና ቦታታት ሒዝና ማለት እዩ። ሕጂ እታ ናህና ዕላማ ነታ ናይ ተባህለት እታ ፈንጂ ብፍላይ እታ ብኔው ዝመጸት ኣብቲ ናይ ወጋሕታ እዛ ናይ ማይ ቦጥ ጥዒና ነይራ ክስታይ ገይራ ማለት እዩ ፈጂራታ። ሕጂ እዚ ሓደ ባዕሉ ነቲ ሰራዊትካ ሞራል እዩ፣ ካልእ ዝመጽኣ ረዳት ከኣ ይዓግተካ እዩ። ሕጂ ተወሃሂድካ ተናቢብካ ዝኽየድ ስለ ዝነበረ ጽቡቕ ክስታይ እዩ ነይሩና። ኣብቲ እዋን እቲ ክረአ ከሎ ከምኡ ዝሰልጥ ኣይመስለካን እዩ። ዋላ ክንሪኦ ከለናስ ከመይ ዶ ኸውን፣ ሓይሊ ዶ ድርባ ኾና፣ ብኔው ዶ መጽእ ኸውን ተባሂሉ ይረአ ነይሩ። ንሳቶም ሕጂ ንሕና ከይተበገስና ከለናስ ከባቢ ሰዓት 11 ፈንጆም ቀቢሮም ኢታሕለቢ ወጺኦም ኣሎ። ሕጂ እታ ናይ ኢታሕለቢ ምውጻእ ኣብ ታሪኽ 79 ግንባር ናቕፋ ክርም ከሎሲ፣ ኢታሕለቢ ምውጻእ ኣብያ እዮም ዝብሉ ኣብቲ ታሪኽና ንፈልጦ። እንጂ ብድሕሪት መጺአን ኣሃታት ኣጥቂዖም ኣውጺኦማ እንዲ ዝበሃል በቲ ንሕና ንሰምዖ ኢና ግንባር ሰሜናዊ ሳሕል ኢና ዓቢና። ሕጂ እታ ቦታ ምናልባት ጸላኢ ካብቲ ሪዘርቫ መጺኡ እታ ቦታ ከይሕዛ እታ ጋንታ ኣብኣ ተበጃ እያ፣ ተወፍያ። ምሩጻት ሰባት እያ ወሲዳ ኣብኣ ሓዲራ። ከምታ ዝበላ እታ መኪና ንግሆ ወጋሕታ ማይ ክትዕድል ክትመጽእ ከላ እታ ፈንጂ ትረግጻ እሳ ትቃጸል። ናይ ኣጋጣሚ ነገር ግን ነታ ጋንታ ብድሕሪት ሪዘርቫ ዝመጸ ኣይነበረን። እቲ ቀልጢፉ ስለ ተወደአ እታ ጋንታን ነታ ንዓመቶ ዘጥቅዐት ቦጦሎንን ክንራኸብ ክኢልና ማለት እዩ። ኣብዚ መጥቃዕቲ እዚ ጸላኢ ከም ጓሳ ዘይብለን ኣጣል ፋሕፋሕ ኢሉ፣ ዝቕተል ተቐቲሉ፣ ዝማረኽ ተማሪኹ፣ ኣንፈቱ ናብ ዘይተፈልጠ ዝሃደመ እውን መወዳእታ ኣይነበሮን። ጅግና ህዝባዊ ሰራዊትና ግን ብዘደንቕ ፍጥነት ነቲ ግንባር ተቖጻጺሩ ጥራይ ዘይኮነ፣ ዓበይቲ ኣዘዝቲ በራጊድን ካልኦት መኮንናትን ዝርከብዎም 495 ወተሃደራት ክማረኹ እንከለዉ፣ ዝተፈላለዩ ዓበይቲ ኣጽዋር ክሳብ ታንክታት ከኣ ተዓቲሩ። ኣብ ከምዚ ህሞት ሕጂ ንሕና ከባቢ ሰዓት 3:30 4 ንጓል ደንደን ብድሕሪት ከነጥቅዕ ንብገስ፣ ጋንታና ንብገስ ማለት እዩ። ካብ ጋንታና ማሕዲግና ኣርባዕተ ሰባት ኢና ንኸይድ። እታ ጋንታና ኣየርከበትናን። ኣጋጣሚ ኮይኑ ኣብ ከባቢ ጓል ደንደን እቲ ድፋዕ ጸላኢ ክንበጽሕ ከቢድ እዩ። ተሪር ዓቐበት እዩ። እንዳተወተፍና ኢና ንድይቦ። ደይብና ኣብኡ ጸላኢ ስለ ዘይረኣየና፣ እተን ፊት ኢና ዘለዋ ካብ ኢትሓለብ ውር ኢለን ዘለዋ ነቲ ሩባ ዝትኩስኦ ግን ድሕር ብግቡእ ርኤናና ኣኺልና እዩ። ምኽንያቱ ጸላኢ ዋላ መንደገዳራጋሕ ገይሩ ክውድኣና ክእል እዩ። ብዝኾነ ንሕና ኣብዚ ናበይ ንጽጋዕ ማለት እዩ? ንጓል ደንደን እናተጸጋዕና ከኣኒ ኣእዱግ ዝጸዓና ኣምሓራ፣ ስቤዛ ዝጸዓና ማለት እዩ። ጠያይት ገለመለ ዝጸዓና ከኣ በቲ ክመጻ ድምጺ ንሰምዕ። ስለዚ ንሕና ንቕርቀር እሞ ኣነ፣ ምሕጎል፣ ኣልጋተላ፣ ኣሕመድ ዓሊ ዝበሃል ኣብ ሓንቲ በዓቲ ትመስል ንሽኳዕ። ንሽኳዕ ጸላኢ መጺኡ ብልዕሌና ጠጠው። ሕጂ ጽቡቕ ኣጋጣሚ ከም ዝሓውስ በዓቲ ኩን ስለ ዝበለት እታ ክስታይ፣ ንሕና ኣብዚ ተሰኲዕና ኣለና። ሓመድ ዓሊ ግን ኣብ ፊትና እዩ ዘሎ። ሓመድ ዓሊ ኣብ ሓንቲ ዕብይ ዝበለት እምኒ ተሸኲዑ ስለ ዘሎ፣ እሱ ከይረኤና ንፈርሕ እምበር፣ እሰን ተወሪደን ኣኺልና እዩ። ካብታ ልዕሌና ዘለዋ ነቲ ከውሒ ማለት እዩ፣ ምስ ረገጾ ዲግዲግ እንዲ ዝብል፣ ንሕና ግን ኣብዚ ኢና ተሸኩዕና ዘለና። ጠፋእና ጥራይ ኢና ንብል። ምኽንያቱ ተሪኤናና ኩሉ ብረትና ኣዕሚርና ንኸይድ ስለ ዝነበርና ኣብ ተጠንቀቕ ኢና ኣቲና። ብጣዕሚ ከቢድ እዩ ነይሩ። ጸላኢ ሕጂ ኣብኣ በጺሐን እተን ኣእዱግ እንዳ ምክሳይ ኣብኡ ጫቕጫቕ ብላ። ስቕ ኢለን ጫቕ ብላ። ብዛዕባ እቲ ውግእ ዕላ፣ ብዛዕባ ገለ ውዕላ፣ ብዛዕባ ገለ ዝተባዕለ ውዕላ። ብዝኾነ ድሓር ንሓዚ ዝተወሰነ ሰዓታት ምስ ገበራ ገዲፈናና ንግፍ ኢለን ከዳ ማለት እዩ። ምስ ከዳ ኦልሬዲ ተዳለዉ ይብሎ እሞ ተቐልቂለ እባ ምስ ረኣኹ ኩለን ከይደን ሓንቲ ትተርፍ። እታ ሓንቲ እንታይ ኮይና ትተርፍ ብጣዕሚ እዩ ገሪሙኒ። ተሪፋ ጠጠው ትብል። ሓንሳብ ጽንሑ። ሓመድ ዓሊ ኸኣ ውጥም ቅልቅል፣ ውጥም ቅልቅል ተካል ኣብሊዕና ስለ ዝነበረ ኣብታ ተሓቢእናላ ዝነበርና ኮይና ነጠንቅቖ ኢና። እሱ ተተራእዩ ተቐሊዕና ኣለና ማለት እዩ። ጋንታና ተርኪባትና ኸኣ ሽግር ከጋጥመና እዩ። ሰንክሪኣ እየን። እታ ጋንታ ተሪፋ ኣላ። እቶም ኣርባዕተ ሰባት ኣብ መንቀራቕሮ ኣቲና። ሕጂ ብዝኾነ እታ ጋንታና የርክበትናን ጸላኢ ኣእዱጉ ገዲፈንኦ ስለ ዝኸዳ ንዐን ከርክብ ይኾይ ሓደ 15 ገለ ዝኾና እየን ንሰን ከኣ ይኸዳ። እዚ ሓደ ግን ተቐልቂለ ተሓቢኦ እንዳረኣኹ ከለዉ ተጠውዩ ጸኒሑ የመሊሱ ይምለስ። መን እንታይ ከም ዝነገሮ ይምለሰና። እዋ፣ እዛ ክስታይ ነገር ኣለዋ። ተጠንቀቑ፣ ንዓ መሕጎል ተጠንቀቑ፣ ኣልጋ ተላ ተጠንቀቑ ንብሎም። ብዝኾነ ተቐልቂላስ መሊሳ ኸዓ ክንዲ ትኸይስ ተመሊሳ ናብቲ ከባቢ ዝነበርናዮ መጺኣ። ቀሪባ፣ ቀሪባ ሓጂ ቁሊሕ ቁሊሕ ትብል እሞ ነብሳ ነግራ ነጊሩ እንተኾይኑ ንመን ትሪኦ? ንሓመድ ዓሊ ትሪኦ። ሓመድ ዓሊ ምስ ረኣየቶ ወንበዴ ወንበዴ እናበለት እናፈርጠጠት ትኸይድ። ኦልሬዲ ንሕና እውን ተኸሺፍና ስለ ዝኾንና ንጎይ መጥቃዕትና ንኣቱ። ኣብ 14.5 ዙ ነይሩ መስለኒ። ኖ፣ ኖ፣ 14፣ እወ፣ ከምዚ ዙ ነይሩ፣ 23። እቲ ዙ ተኹሲ ከይጀመረ ቡምባ ንትኩሰሉ፣ ግን ሓደ ካብ መድፍዓጂ ተኩሱ ንሓመድ ዓሊ ርእሱ ይሃርሞ። ሓመድ ዓሊ ይወድቕ፣ ሰለስቴና ንተርፍ፣ ሰለስቴና ንዲብና ኣብዛ ዓቐበት ምስ ደየብና ነታ ድፋዕ ንቆጻጸራ። ጸላኢ ሓንቲ ቡምባ ምስ ደርበናሉ፣ ብድሕሬና ወንበዴ ኣትዩና ኣሎ ማለት እዩ ኢሉ ኸኣ ፋሕ ብትን ኣተወ። ፋሕ ብትን ምስ ኣተወ ከም ምቑርማድካ ኮይኑ ማለት እዩ ንጸላኢ። ምኽንያቱ ንጓል ደንደን፣ ደንደን ሒዝዋ ዝጸንሐ ጸላኢ ብምሉኡ ክወርድ እዩ ማለት እዩ ብድሕሬና፣ ብድሕሪኡ ስለ ዝኣተናዮ። እታ ንሕና ዝኣተናያ ቦምባ ከኣ፣ እታ ዘእተናላ ቦምባ ዝኣተናያ ድፋዕ ከኣ ካብኡ ከኣ ንታሕቲ ተነቒቱ ኣሎ። ኦልሬዲ ብትሕቴና ኣትዮምና ኣለዎ። ጸላኢ ንዓና ከይረኣየ ተዳሂሉ በቲ ናይ ሱልካ ናይ ቀትሪ ገዲፍና፣ እዚ ዘይበሃል፣ እዋ፣ ቦጦሎኒ ሙሉእ እዩ ዝኾኑ። ብዙሕ መዓት እዩ። ካብቲ ሓይልና ሓደ መራሕ መስርዕ ወዲ ሓጎስ እዩ ተሰዊኡና ኣብተን ታንክታት። ካብ ቀዳመይቲ ሓይሊ ከማን ሚኪኤል ሓኪም ዝበሃል ተሰዊእዎም ካብታ ሓንቲ ሓይሊ። ካብታ ሓንቲ ሓይሊ ከኣ ምናልባት መን ወዲ ሰጊድ ተሰዊኡና። ሰለስተ ስዉኣት ኢና ከፊልና። እቲ መራሒ መስርዕ ግን ኣብታ ታንኪ እዩ ተሰዊኡ። ሕጂ እዚ መስዋእቲ ኣጋጢሙና ንዓና። እቲ ኲናት ግን፣ እቲ ኲናት ብቐንዱ ክተረና ከም ዝኽእል ተፈሊጡ ስለ ዝነበረ፣ በቲ ተገምጊምዎ ዝነበረ ዘይኮነ፣ ንሕና ኣብ ሓጺር ግዜ ኢና ወዲእና እታ ኲናት። ኣብኣ፣ እዚ ትርር ኢሉ ኢለ ዓንተወይ ገሊጸያ ነይረ። ወዲ ምነይ፣ ኩልኻ ጠጠው በላ መስመር ኢልዎ። ወዲ ምነይ ዋንጫ እዩ ነይሩ ሽዑ። ናይ ብሓቂ ወዲ ምነይ ከም ኣላዪ እዩ፣ ኣቦ እዩ፣ ወላዲ እዩ፣ ኣመሓዳሪ እዩ፣ ኩሉ እዩ። ኩልኻ ጠጠው በል ኢልዎ። ኣነ ሕጂ ኩሉ ግዜ ኣጋጣሚ ክሳብ ጥይት ትትኮስ ተዘይኮይና፣ እቲ ኮድ ዝወሃበኒ ኣይጥቀመሉን፣ ባጢል እየ ዝብል። ሕጂ ንሶም ይተሓልበብ ከይደ ምስ በዓል ወዲ ሸኽ ከም ዝኸድኩ ጋንታ ሒዘ እዮም ዝፈልጡኒ። ኣነ ግን ባጢል እየ፣ ባጢል ገለ ኢለ። ኩልኻ ጠጠው በል ኢልዎም ወዲ ምነይ ሽሙ። ባጢል ኣበይ ኣለኻ ኢሉኒ። ባጢል ኮሚታንግ ደይበ ኣለኹ፣ ኣብተን ታንክታት ኣትየ ኣለኹ። ዝባን ደይብካ ኢሉኒ። እወ፣ ኩልኻ ስራሕካ ቀጽል ኢልዎም ሽዑ። እታ ዝገርመትኒ ንዓይ ኩሉ ግዜ ዋላ ስጋብ ሕጂ ትገርመኒ፣ እዘን ብሪጎለ ዝኣተዋ ሓሙሽተ ሓይሊ ንኮሚታንግ ዝተመደባ ነዊሕ እዩ። ንሕና እዩ ዝቐረበ። እንታ እዋኑ ሰጊሮሞ፣ እንታ እዋኑ እቲ ዓቐብ ናይ ኮሚታንግ ደይቦሞ፣ ምስ ኩሉ ኣግራባቱን ሳዕሪን ብጣዕሚ እያ ትገርመኒ። ሽዑ ንሳቶም ከዓ ተኹሲ ጀሚሮም፣ ጥራዕራዕ ኮይኑ፣ ረድዮታት ኩለን ተኸፊተን ስለ ዝነበራ ከዓ፣ ሒዝናዮ፣ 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 ሒዝናዮ ክብላ ምስ ሰማዕና፣ ሞራል ናይቲ ሰራዊት ኣብኡ ሽዑ ሰማይ ዓሪጉ። ናይ ብሓቂ ከዓ ደንፂና፣ እንታይ እዋኑ ኣብኡ በፂሖም እዚኣቶም? ዝሰርሓና ከማን ኮይኑ ዝተሰምዓና ንሕና ማለት እዩ። ነቶም ናቶም ምስራና። ሃየ፣ ኣብኡ ዝነበራ ታንክታት ሒዝናየን፣ እዚ 23 ፃዕና መካይን ነይረን፣ መዳፍዓት ነይሩ፣ 14.5 ነይሩ፣ ኩሉ ዓይነታት ከቢድ ብረት ነይሩ እዩ። ሽዑ ሽዑ ተቋፃፂሮሞ ማለት እዩ። ኣይዝክሮን፣ ግን እንተወሓደ 20 ደቂቕ ድዩ ርብዒ ሰዓት ክሳብ ንትኮስ ጎይና እየ ዝብል ኣነ። ትንፋስ ዝህብ ኣይነበረን። ምግማታት ካብ ዓመልቶ ክሳብቲ ዝነበርናሉ ምስ ጸደፍናሲ ኣብ ውሽጢ 20 ደቂቕ ዝበሎ ርብዒ ሰዓት በጺሕና ኢና እቲ ቦታ። ግን ኣይበጻሒ። ንኹሉ መሰናኽላት ሓሊፍና ኢና። ግን በዚ ናይ በዓል ጉሎም መስለኒ ተኹስታት ጠያይት ገለ ሓደ ሓደ ግዜ ብሬን ትኮስ ነይርና ባና ገጹ። ጌና ኣይተጀመረን መስለኒ እቲ ናይ ጉሎም ዘሎ ከባቢ፣ እሶም ባዕሉ ዳብርህዎ ሕጂ እምበሪ እሱ ኣይተጀመረ ነይሩ። ብኡ ተኹስ መጸና ነይሩ። ብዝኾነ ደየብና ላዕሊ ምስ በጻሕና ካብቶም ሳልሳይና ዝነበረ ሓደ ኣብታ እግሪ ተርፍ ደኺሙ ምሳና ኣይደየበን፣ እቶም ክልተ ሰብ ንድይብ ማለት እዩ። እዚ ኣብታ ታንኪ ምሳይ ተሳኢሉ ዘሎ ኮፍ ኢሉ ዘሎ ኣብታ ላዕሊ ማለት እዩ። ክልተ ታንኪ ጸኒሐን፣ እታ ሓንቲ ንፍጹም ንጠልጠል ዝቐረበት እናረገጽካ ንምጥፋእ እዩ። ጠልጠል ደለት እያ፣ ፍጹም ኣይትንከፍን እያ። እታ ሓንቲ እውን ገምገም እያ። ከምቲ ብቲ ሳግም ጠቒሶሞ ዘሎ እቶም ምሩኻት ርእሱ ንኽነዝፈን ሓሲብና እዩ። ኣብየናና እምበር ክነዝፈን እዮም ዝብሉ። ሕጂ ታንኪ ክኣቱ ከለኹ፣ እታ ሓንቲ መጀመርታ ክኣትዋ ከለኹ፣ ታንኪ ስኢልካ ሃንደፍ ኢልካ የእቶኒ። ኣውቲስታ ክጸንሕ ክእል እዩ፣ ኣብኡ ተዓብዩ ክጸንሕ ክእል እዩ፣ ግን የለን። እቲ ስምዒት ኣሎ፣ እቲ ናህሪ ኣሎ። ኣብታ ታንኪ እትው እብል። ከም ደንደስ መሳሊ ገለ ዓጺዋ እዩ ዘሎ፣ ንቁልቁል ተገምጊማ እያ ዘላ። ንዓ እሱ ርእሱ ክወርድ ከሎ፣ ክሃድም እንተ ሒዛቶ ከይትኸይድ፣ ማርሽ እትዩ ልጓም ሒዙ እዩ ወሪዱ። ኣትዩ ጸኒሕና ከምኡ። ነቲ ልጓም ሓዲገ እቲ ማርሽ ጥራይ ኣውፅእ ኣቢለ፣ ማለት ብኡ ኣውቲስታ ኣይኮንኩን ኣነ፣ ግን ታንከኛ እቲ መድፍዓጅን እቲ ኣውቲስታን ብተዛማዲ ነቲ ምዕሻግ ምንቅስቃስ ኩሉ ንዕዘን ኢና። ብዝኾነ ውፅኢና እያ። ኣውፅእ ከብላ ከሎ ምስ ወፀት፣ ንድሕሪት ማርሽ ንዘትሮ ምስ ወፃእኽዋ፣ ኣነ እኳ ዕንድኩር እየ ዝብሎ ዝንዳ ዜና፣ ክልተ ኢድካ ሓፍ ኣብሎ ኢሉ ስእለኒ ማለት ብኣ ከሎ። ግን ኣነ ኣይኮንኩን ሃይለ ሚካኤል ኢሉኒ ዕንድኩር። ሕጂ ክራኸብ ከለናስ ከምኡ እዩ ዝብል ነይረ ምማር፣ ግን ሃይለ ሚካኤል ከይከውን እዩ ዝብል፣ ሃይለ ሚካኤል እዩ ዝብል እሱ። ተስኢሉ ኩለን ብሓባር ተሳኢለን። ቀንዲ ዕላማ እቲ ስልካዊ መጥቃዕቲ፣ ህዝባዊ ሰራዊት ንገለ ክፋል ናይቲ ኣብቲ ግንባር ዝዓረደ ሰራዊት ጸላኢ ነጺልካ ምድምሳስ እዩ። ኣኽቢብካ ናይ ምጭፍላቕ ስልቲ እዩ ከኣ ተመሪጹ። እዚ ስልቲ እዚ ነቶም ሓገዝ ክህቡ ዝኽእሉ ናይ ሜካናይዝ ኣሃዱታትን ነፈርትን ፍጹም ኣምኪንዎ እዩ። እቲ ዓወት እቲ እዩ ከኣ ህዝባዊ ሰራዊት ተበግሶ ምጭባጡን ላዕለዋይ ኢድ ከም ዘለዎን ደጊሙ ዘረጋገጸ። ኣብ ናይ ሓይልታት ሚዛን ዝፈጠሮ ጽልዋ ብቐሊል ዝግመት ዘይምዃኑ ኣጨቢጡን በሪ ናደው ዝኸፈተ ስርሒት እውን ነይሩ። ከም ገምጋም ክትሪኦ ግን ሓፈሻዊ ነቲ ህዝባዊ ግንባርሲ ዓቕሚ ጸላኢ ንምምዛን፣ እቲ ከጥቅዖ ዝግብኦ መጥቃዕቲ ቅድሚ ምጥቅዑ ውሽጢ ኣትዩ ገምጋም እዩ ዝወስድ። ምኽንያቱ ኣብነት ናይ ሻድሻይ ወራር ኣላ፣ ልክዕ ከምዚኣ እታ ተሰርሐት። ቅድሚ ሻድሻይ ወራር ምብጋሱ፣ ዕለት 12 ንገምጋም ናይ ጸላኢ ንምምዛን እዩ ኣትዩ ህዝባዊ ግንባር። ሻድሻይ ወራር ክንዲ ምንታይ ሰራዊት ዓቕሚ ሒዙ መጽእ ኣሎ ከዓ ሚዛን ወሲዱ። እዚኣ ከዓ ልክዕ ከማይ እያ። ንበዓል ናደው በዓል መጥቃዕቲ ንምውሳድ ገምጋም ህዝባዊ ግንባር ከዓ ስጋዕ ክንደይ ሓይሊ ከም ዘለዎን ኣብ ስለያ ይኹን ኣብ ሃንደሳ ስጋዕ ክንደይ ኣድማዒ ምዃኑን ንጸላኢ ንምምሃር ተባሂሉ ዝተገብረ ስርሒት እዩ። እቲ ከይንደግም ግን እቲ ምዝጋብ ከይበዝሕ ናይዛ ናይ ስለያ ስራሕ ዝተሰርሖ ስራሕን እዛ ተፈጸመት ብፍላይ እታ ንኮሚንታንግ ዝኣትወት ናይ ዓመልቶ ዝኣትወት ቦጦሎኒ እቲ ሓይሊ እዛ 11 ማለት ኣነ ኣድኒቐ ይውድኣን ማለት ኣይሰማዕናዮምን እኮ እንታይ እዋን ተወዲኡ እቲ ኲናት ተወዲኡ ጥራይ ኢና ሰሚዕና ተታሒዛ ባስታ። ናይ 86 እንዲያ ስእሊ እዚኣ ጋንታ ኮማንዶ እያ። ብዙሓት ስውኣት ኣለዉ እዚኣ፣ ግን ኣብታ መጽናዕቲ ስለያ ምስ ኣተና እቲ ብድሕሪት ተሰወ መብራህቱ ይፍጠር ብልዎ። እዚ ኣብታ መጽናዕቲ ክንከይድ ከለና ዝተሰውኣና ማለት እዩ። ኣብ ውሽጢ መስመር ጸላኢ። እዚ ኸኣ ዘርኣይ ዕቑባስላሰ ብልዎ እዚ እዚ ኣሎ። እዚ ኸኣ ኣባል እታ ጋንታ እዩ። ካብ 86 ዝሓስብ እታ መስርዕና እዩ ዕድሚኡ ሙሉእ ስጋዕ ናጽነቱ ንሓንሳእ ኢና ኣቲና። እዚ ንባዕሉ ካብቶም 98 ግጭት ቅድሚ ምጅማርና ምስ ወያነ ካብቶም ክራርኡ ዝኸዱ መኮንናት ምስቶም ሽዱሽተ ተሰውኡ እዩ። በዚ ኣብታ ኣባል ናይታ ጋንታ እዩ። እቲ መጽናዕቲ ውሱናት ሰባት ኢና ንኸይድ፣ ግን ኣባል ናይታ ጋንታ ዝነበረ እዩ። እዚ ካልኦት ብህይወት ዘለዉ እዮም፣ ብዙሓት ስውኣት ኣለዉ፣ ግን ጋንታ ቅድሚ ናብ ስለያ ምእታዋ ናይ ኮማንዶ ዝነበረ ስእሊ እያ። ኣብዚኣ ኣላ ስእሊ ኸኣ፣ እዚኣቶም ከኣ ኣባላት ናይታ ስለያ እዮም። ሸቃ ጊለ ኦፕሬተርና እዩ ነይሩ። ሸቃ ጊለ ኦፕሬተር ናህና እዩ ነይሩ። እዚ ኸኣ ኣብቲ ድሮ ናጽነት ኣብ ማይ ዕዳጋ ተገብረ ውግእ፣ እታ ድሮ ናጽነት ተሰዊኡ እዩ። እዚ መስግና በርህ ይብልዎ፣ መራሒ ጋንታ እዩ ነይሩ ሽዓ ኣብ ስለያ። ድሓር ናጽነት ቅድሚ ናይ ገለ ሳምንታት ምስ ተረፎ ኣብ ጢዖ ተሰዊኡ። በዓል ተሸመ ትብልዎ፣ ተሸመ ኣብ ናጽነት ርእዩ፣ ግን ድሕሪ ናጽነት ተሰዊኡ እዩ። እዚ ስሙንቱ መራሒ መስርዕ ነይሩ ዝብለኪ ዘለኹ፣ መራሒ ክፍለ ሰራዊት ዘሎ ሕጂ፣ ኣጋጣሚ ክሳተፍ ዕድል ኣይረኸበን። እዚኦም ኣብ እቲ ኣባላት ናይታ ጋንታ ኮይኖምሲ ኣብቲ መጽናዕቲ ብህይወት ዘለውን ዘየለውን። ናይ ሎሚ ትሕዝቶታትና ኣብዚ ተዛዚሙ ኣሎ። ዝመጽእ ክልተ ሰሙን ክኸውን ምርኻብና ዝኸበርኩም ተዓዘብትና፣ ክሳብ ሽዑ ደሓን ቀንዩ። ሰላም።